ብናይ ዝተፈቐደልኩም ኣካላት ችግር ዘይብሉ ጉልባብ ቆልዑ ሕልናና ንሰብስብ፣ ሰማእታትና ንዘክር። ዕረፍቲ። ታንክ ዩ። የቐንየልና። ዝኸበርኩም ክቡራትን ክቡራንን፣ ከምኡውን ዝኸበርካ ተወች ትካሉ፣ ዝኸበርኩም ብምልእኹም ኣርቲስታት፣ ሙዚቀኛታት፣ ከምኡውን ናይ ስነ ጥበብ በዓል ሞያታት ዝኾንኩም፣ ናብዚ ናብ ገዛና ኣዳራሽ፣ ኦላ ኣዳራሽ ሲኒማ፣ እንኳዕ ብደሓን መጻእኩም ይብል። ካብዚ ኣቐጽለ ኣቢለ በዓልቲ ናይ ከምኡውን ሼር ዝኾነት ናይ መግለጺ እንኳዕ ደሓን መጻእኩም ክትብለና ናብዚ ክጽውዓ እየ። ተኣምር ዲናር ናብዚ ናብ መድረኽ ብጨብጨብታ ተቐበልዎ። ዝኸበርኩም ኣቶ ዝኸበርኩምን ዝኸበርኩምን ኣጋይሽና፣ ዕድመ መክርኩም ኣብዚ ስለ ዝተረኸብኩም ኣዝየ እናመስገንኩ፣ ብሽመይን ብሽም ቤተ ሲኒማ ኦምን እንኳዕ ብደሓን መጻእኩም ክትብለኩም እፈቱ። ከም ዝፍለጥ፣ ህዝብና ኣጓኒፍዎ ካብ ዝነበረ ዘስካሕክሕ ዓሌታዊ ጨፍጫፍን ዓጸቦን ብኣንጻራዊ መልክዑ ተጓኒፉ ሃዋህው ሰላም ከስተርክብ እኳ እንተጀመረ፣ ብሰንኪ ብርቱዕ ኲናት ዝፍጠር ስነ ኣእምሮኣዊ ማህሰይቲ፣ ስእነት ስራሕን ሕጽረት መዘናግዒ ቦታታትን ኣዝዩ ብዙሕ ዝኾነ መንእሰይና ኣደዳ ዘይተደለየ ወልፍን ክኸውን ኣቢሉ ድማ ናብ ስርቅን ጉሕለትን ክኣቱ ንሪኦ ኣለና። እምበኣርከስ ትካልና ቤተ ሲኒማ ኦምና ኣብ ላዕሊ ዝተገለጹ ጸገማትን ካልኦት ምስ ዕቤት ቋንቋን ባህልን ስነ ጽሑፍን ትግርኛ ንዝረኣዩ ቀንዲ ማሕለኻታትን ንዝምልከት ባህልናን ጽሑፍናን ትግርኛ ቤታ ዝተፈጠረ ስነ ኣእምሮኣዊ ማህሰይቲ፣ ስእነት ስራሕን ሕጽረት መዘናግዒ ቦታታትን ኣዝዩ ብዙሕ ዝኾነ መንእሰይና ኣደዳ ዘይተደለየ ወልፊ ክኸውን፣ ብኡ ኣቢሉ ድማ ናብ ስርቅን ጉሕለትን ክኣቱ ንርኢ ኣለና። እምበኣርከስ ትካልና ቤተ ሲኒማ ኦምና ኣብ ላዕሊ ንዝተገለጹ ጸገማትን ካልኦት ምስ ዕቤት ቋንቋ፣ ባህልን ጽሑፍን ትግርኛ ንዝረኣዩ ቀንዲ ማሕለኻታትን ምስ ዝምልከቶም መዳርግቲ ኣካላት ሓቢሩ ብምስራሕ ፍታሕ ንምሃብ ኣብ ከተማ መቐለ ጽሬቱ ዝሓለወ ቤተ ሲኒማ ብምኽፋት ጉዕዞ ዕቤት ቋንቋን ባህልን ህዝቢ ንቕድሚት ፈንተት ንምባል ኣብ ሓደ ኢሉ ስዳሮ ጀሚሩ ኣሎ። ካሊእ ኣብ ከተማና ደረጅኡ ዝሓለወ ቤተ ሲኒማ ብዘይምህላዉ ብዙሓት ናይ ቋንቋ ትግርኛ ፊልምታት ተሰሪሖም ንተመልከትቲ ብኣግባቡ ዘይተፋለጡ ብኣጋ ካብ መድረኽ ወሪዶም እቶም ጉልበቶም ግዜኦምን ንዋዮምን ነዚ ክብሉ ዘፍሰሱ ከየንቲ ሰብ ሞያተኛታት ፊልምን ድማ ናብ ከቢድ ኪሳራ ተሳጢሖም ተስፋ ቆሪጾምን ሃህ እንዳበለ ዝነበረ ምዕባይ ስነ ጽሑፍ ትግርኛ ከም ሸንቲ ግመል ንድሕሪት ክጉተት ዓብዪ ኣሉታዊ ጽልዋ የሕድር ኣሎ። ብዓብዩ ድማ እቲ ህዝብና ብቋንቋኡ ኣቢሉ ባህሉ፣ ሃይማኖቱ፣ ጀግንነቱን ከርእየሉ ንወለዶ ክመሓላለፈሉ ዝኽእለሉ ዕድል ክረክብ ኣይከኣለን። ነዚ ድማ ብዙሓት ተጋሩ ከየንቲ፣ ተዋሳእቲ፣ ካልኦት ሰብ ሞያተኛታት ኣብ ክንዲ ቋንቋኦም ልሳኖምን ካብ ምስራሕ ኣብ ማእኸል ዓዲ ኣብ ዝሰርሑ ፊልምታት እናነጠፉ ይርከቡ። ኣብዚ መዳይ ብዙሓት ዝምልከቶም መዳርግቲ ኣካላት መንግስታውን ውልቃውን ትካላት ዘይተሓለለ ጻዕሪ ንኽገብሩ እንዳተላበኹ፣ ነዚ ትካልና ፈሊምዎ ዘሎ ስዳሮ ብዙሕ ንኽጓዓዝን ቀጻልነት ንክህልዎን ተወሰኽቲ ናይ ሲኔማ ኣዳራሻት ብምህናጽ ንዕቤት ቋንቋን ስነ ጽሑፍን ትግርኛ እጃምኩም ንኽተወፍዩ ጻውዒትና ነቕርብ። ክቡራትን ክቡራንን ዕዱማት ኣጋይሽና፣ ትካልና ምስቲ ሕዚ ግዜ ዝጠልቦ ዓለም ለኻዊ ረኽብን ምትእስሳርን ጎና ንጎኒ ንምስዳድ ደረጃኦምን ጽሬቶምን ዝሓለዉ መምሃራይን ዝብሎ ናይ ደገን ውሽጢ ዓድን ፊልምታት ብምምጻእ ንፈተውቲ ሲኔማ ከም ዘቕርብ ንምግላጽ ንፈቱ። ኣብ መወዳእታ፣ ኣብ ከተማ መቐለ ግልጋሎት ፊልም ሲኒማ ንክህብ ምንቅስቓስ ክንጅምር ክንሓስብ ከለና፣ ኣብ ጎንና ኮይንኩም ብዙሕ ይኹን ጉማያ ብኣድላዪ ዘበለ ሓገዝ ዝገበርኩምልና ኩለኹም ብሽመይን ብሽም ትካል ሲኒማ ቤት ሲኒማ ኦምና ዕዙዝ ምስጋና የቕርብ። ትካልና ሎሚ ዕላዊ ስርሑ ከም ዝጀመረ ከበስረኩም እፈቱ። ክብርን ሞገስን ምእንቲ ሃገሮምን ህዝቦምን ህይወቶም ዝገበሩ ንዝኸፈሉ ሰማእታትና የቐንየለይ። እሞ ካብዚ ቀጺሉ ሎማዓንቲ ንኸፍቶ፣ እቲ ሲኒማ ቤትና ንኸፍቶ፣ እቲ ቅድም ኢሉ ዝተሰርሐ ፊልም ማሾ ዝብል እዩ እሞ፣ ናይታ ማሾ ፊልም ደራስን ዳይሬክተርን ኣይተ ኣታኽልቲ ነጋ ናብ መድረኽ ክዕድም እፈቱ። የቐንየለይ። እንኳዕ ደሓን መጻኹም። ኣነ ንግግር ይኽእል እዩ፣ ምስራሕ ይኽእል እምበይ፣ ምንጋር ይኽእል እዩ። ግን ብዛዕባ ማሾ ኩሉ ሻዕ ክለዓል ከሎ፣ ርኢኻዮ ዶ ዘይርኢኻዮስ ኣይረኣኽዋን ይብለካ እዩ። ብጣዕሚ ደስ ዝብል ማሾ ምናምን ይብለካ እሞ፣ ርኢኻዮ ዶ ዘይርኢኻዮስ ኣይረኣኽዋን ይብለካ። ከመይ ጌርካ ደኣ? ኣይ ሰብ ነጊሩኒ ግዛ። እና መኣዝ እያ ትረኣይ እሞ፣ መኣዝ ዝኾነ ነገር እኳ ትብሎ። ካብኡ ሓደ ሓደ ግዜ ንምንታይ እማ ትብሎ ኢኻ ሓደ ሓደ ግዜ። ድሕሪ ረኣኻ ደኣ ከመይ ጌርካ ትብል ኢኻ። እና ማሾ ብዙሕ ሚድያ ዝረኸበ ፊልም ኣሎ ማለት ኣጸጋሚ እዩ። ማሾ ክጅመር ከሎ ምናልባት ክልተ ፕሮዲውሰራት ከም ዝፈልጥሎም ትደሊ ክብሮም በርሀና ያሬድ ፍስሃ እዚኣቶም ነፃ ገይሮም ዝሰርሖ ነይረ። ምናልባት እዚ ኸዚ ትርእይዎ ፊልም ብኸምዚ ዓይነት እዮም ዝተሰርሐ ነይሩ ማለት ይከኣል እዩ። ከም ትፈልጥዎም ፊልምስ ካብ ፕሮዲውሰር እዩ ዝጅምር። ነፃ ገይሮም መስሪሖምኒ፣ ነፃ ዳርጋ ሕሙቕ ዳይሬክተር ማለት ይከኣል ነይረ። ድምፂ ተደልዩስ ድምፂ ተለዮም ወዲያው ኣዚዞም የምፅኡለይ ነይሮም። ካሜራ ተባሂሉስ ካሜራ የምፅኡለይ ነይሮም። ድምፂ ትሪእዎ ኣለኹም፣ ኣብ ከፍ ኢልኩም ኣለኹም፣ ኣብ እዝንኹም ዝስማዕ ድምፂ በቲ ሽዑ ግዜ ቴክኖሎጂ ዘምፅኡ ዝነበሩ ፕሮዲውሰራት እዮም ነይሮም ሽዑ ግዜ ማለት እዩ። ማሾ ዳግም ምራቕ ክበሃል ከሎ ብጣዕሚ ዘሕዘነኒ፣ ያው እታ ሜን ካራክተር ትሪእዋ፣ እታ ዋና ገፀ ባህሪ ኣለም ፀሃይ ብህይወት ትስኣና ኣላ። ድሕሪ ወርሒ ወይ ክልተ ወርሒ ስለ ዝኾነ ብጣዕሚ ፊል ይገብር። ምኽንያቱ ኔራ ተትኾን፣ ሪኣ ተትኾን ደስ ምበለኒ። ያው ኸዚ ግን ያው ዘለኣለማዊ ቅርሲ ገዲፋ ኣላ ማለት እዩ። ምናልባት ማሾ ክናገር ከለኹ ግን ሓንቲ ነገር ክናገር ዝኽእል፣ ሽዑ ግዜ 97 ዓመተ ምህረት እዩ። ኣብዚ ዝሰርሑ ብምሉኦም ዓበይቲ ኣረጋውቲ እዮም። ምኽንያቱ 20 ዓመት እዩ። ስለዚ ዓበይቲ እዮም፣ ከይትነግርዎም። ማለት ከምዚ ህጢ ህጢ ኢልና ተወዲናስ፣ ቆልዑ ከይንመስለኩም። 20 ዓመት እዩ። 20 ዓመት ዝተሰርሐ ፊልም ኢና ንርኢ ማለት እዩ። እና እንታይ ጸገም ነይሩ ማሾ ተይልኩምኒ፣ ብዛዕባ ቡዳ እዩ ስቶሪኡ፣ ብደንቢ ኣይነግረኩምን። ግን ብዛዕባ ቡዳ፣ ሽዑ ግዜ ቡዳ ምባል ብጣዕሚ ከቢድ ኣብ ዝነበረሉ ግዜ፣ መዓት ደብተራታት ኣብ ዝነበረሉ ግዜ፣ መጀመርያ ከምፅኦ ከለኹ ስቶሪ እዚኣ ፈቲና ኢሎም። ምኽንያቱ ከመይ ስራሕ ይፈልጥ ነይረ። ቴክኖሎጂ ሽዑ ግዜ ሶፍትዌር ምናምን ግዛዕ ምፃእ ዝባህል ምናምን ግዛዕ ገጠም ይነበረን። እና ክሰርሕ ኢና ክብሉ ከለዉ በቃ ኣፀጋሚ ኮን ኢልና ኢና እንታይ ስምና። ድሓር የለን ኢለ መጀመርያ፣ ማነው የለን ኢለ ሰሪሕና ኣብ ቀረፃ ግዜ እናሃለና እንደገና መፂለዮ። እንደገና ኣሎ ኢለ ፅሒፈ። ዋ፣ ምህላው ብምንታይ ኣረጋጊፀ እና መበል ሳልሳይ እዩ ተሰሪሑ ማለት እዩ። እና ኣብ ማሾ ዘፀግም ነበረ፣ ኣሎ እውን ፀገም እዩ፣ ማስረጃ ይደሊ፣ የለ እውን ፀገም እዩ፣ ማስረጃ ይደሊ፣ ኣፀጋሚ ኣብ ዝኾነሉ ግዜ ኢና ሰሪሕናዮ ማለት እዩ። እና ኣብ ማሾ ዝተሳተፉ ብምልኦም ክተመስግኑለይ ይደሊ። ካብኡ እቲ ደስ ዝበለኒ ሓደ ነገር፣ እቲ ሲኒማ ፊልም ምቁቋም ምኽኣሉ ማለት እዩ። ልክዕ ሳክምር ሲኒማ ከፊተ ምስ ደስ ኢሉኒ። ማሾ እውን ኣብ ሓደ ግዜ ንሰብ ክርእየሉ ይደሊ ነይረ እና ካልኦት ፊልም እውን ከርእየ ዝሓስብ ነይረ እና ናይታ እዚ ምኽፋት እውን ሓደ ጽቡቕ ነገር ተፈጢሩልና ማለት እዩ። ኣብ ማሾ ኣብ መጨረሻ ክሓልፎ ዘይደሊ ምናልባት ትረኽብዎ ኢኹም። ሓደ ዝብኢ ካራክተር ኣሎ። ንዝብኢ ንምቕታል ብጣዕሚ ኣጸጋሚ ስለ ዝነበረ እዩ። ብጣዕሚ ለ2 ወርሒ ምናምን ኣጸጋሚ ነይሩ እና ፈቐዶ ፖሊስ ጣብያ፣ ፈቐዶ ግብርና ምናልባት ተስታውስዎ ብትለ ሞይቱ ስለ ዝኾነ። እና ኣብዚ ክነእትዮስ ግብርና ክነፍቅድ ከድና፣ ዋ፣ ፖሊስ ጣብያ እዩ ዝምልከቶ ይብሉና። ፖሊስ ጣብያ ተኸድና፣ ዋ፣ ግብርና እንድዩ ዝምልከቶ እናበልና፣ ዝብኢ ዝቐትል ዝብኢ፣ ቀፃሊ ዝቐትል ዝብኢ ፍቓድ ስኢንናሉ ዳርጋ ሓደ ወርሒ ወዲእና። ካብኡ ኣብ ግብርና ነይሮም ሓደ ሰብኣይ፣ ኖ፣ ኖ፣ ዕድመ እኮ ገና ስለ ዝኾነ እዩ ኢሎምና። ምናልባት ተስታውሱ ስለ ዘለኹ እዩ። ደሓር ግን ኣማውፅኡ ብጣዕሚ ዝገርም ግን እንታይ ይመስልኩም? ምናልባት መንእሰይ ትፈልጥዎ ትኾኑ ኢኹም። ሓየሎም ኮይኑ ዝሰርሐ እሱ እዩ ተሓርዩ ክቐትሎ ማለት እዩ። ክቐትል ዝብኢ። ደሓር ጮማዓ 9 ሰዓት ለይቲ ይወፀ ነይሩ ዝብኢ ንምቕታል ማለት እዩ። ካብኡ ግን፣ ዝብኢ ይመፅእ፣ ዝብኢ ይመፅእ ሕለፍ ይብሎ፣ ለኣኻ ኣይደለኹን፣ ለኣኻ ኣይደለኹን፣ ለኣኻ ኣይደለኹን እናበለ ሕሊፉ፣ ሕሊፉ፣ በቃ ለኣኻ ኣይደለ ኢሉ ሓደ ዝብኢ መፅኡ። መጀመርያ ግን ኣጉሪፁና እዩ። በበይ ከእትየኩም ይሕሽ? ገፁ ትደልይዎ ኢኹም? እወ፣ ደሊና ኢልናዮ። ኦኬ፣ እሞ በበይ ከእትየካ? ዋይ፣ እንድሕር ተኻኢሉ ብዚኣ ኣትያ እሞ ብዚኣ ውፀያ እዩ። ከምታ ዝበላ ረኺቡ፣ ከምታ ዝበላ ኣብዚኣ ኣትዩ፣ ኣብዚኣ ኣውፅዋ። ደሓር ግን፣ ክናገሮ ኣለኒ። ድሕሪኡ ገዝኡ ብኣዛብእ እዩ ዝኽበብ ነይሩ። ትኽክል እየ ነግረኩም ኣለኹ። ብባህላዊ መሰረት ይቅርታ ኢሉ ዘሎ ዝብኢ ይቅርታ ንስራሕ ስለ ዝኾነ ተዋሳኢ ምንም ዝገብሮ ስለዘለዎ እዩ። ድሕሪኡ ግን ሃሪሙ ማለት እዩ። ኣነ ብጣዕሚ ማለት እዚ ሪቹዋል እዚ ከይንርስዖ ኢለ እየ። ባህልና እዩ። ብትኽክል እየ ነግረኩም ኣለኹ። ድሕሪ ልመና እዞም ኣዛብእ ናብ መፁ ገዝኡ ኮፍ እናበሉ ይርእይዎም ነይሮም እና ይቅርታ ምስ በሎም ግን ገዲፎሞ። ምናልባት እዚ ስለዝጠቐመና የቐንየለይ። ብጣዕሚ የመስግን። ፅቡቕ ምርኢት ይኾነልኩም። ኣብ መወዳእታ ኣይተ ዳዊት ትካቦ ናይ ባህልን ቱሪዝም ክልል ትግራይ ተወካሊ ክዕድሞ እየ። ብጣዕሚ ፅቡቕ ምርኢት ይኾነልኩም። የቐንየለይ። ብመጀመርያ ኩለኹም ኣብዚ ተዓዲምኩም መፂኹም ዘለኹም ነዚ ኣዳራሽ ፊልም ክንምረቕ እንኳዕ ደሓን መፃኹም ክብል ይፈቱ። ብምቕፃል ኣነ ንእሽተይ ሓፈሻዊ ነገር ከውግዕ ኣጋጣሚ እዚ ዕድል እዚ ካብ ረኸብክዎ ከውግዕ ይደሊ። ሓደ ከም በዓል ሞያ እውን ኣብዚ ናይ ባህልን ኣብ ናይ ኪነ ጥበብ ኢንዳስትርን ንነዊሕ ግዜ እናሰራሕኩ ምስቲ ምፅንሐይ ዘሎ ሓፈሻዊ ናይ ኢንዳስትሪ ባህልን ኪነ ጥበብን ፀገማት፣ ከምቲ ትፈልጥዎ ብጣዕሚ ብርክት ዝበለ ፀገም ኣለዎ። እቲ ቀንዲ ፀገም ኢልካ ክውሰድ ዝኽእል ሓዲኡ ናይ ትኹረት ምስኣን ፀገም ኣሎ። እቲ ካልኣይ ከዓ ክንክተሎ ዝፀናሕና ናይ ፖሊሲ ኣንፈት፣ ኣብኡ እውን ናይ ባዕሉ ዝኸኣለ ክፍተታት እናተፈጠረ ፀኒሑ እዩ። እዚ ኪነ ጥበብ ትግራይ ሓፈሻዊ ካልቸራል ኢንዳስትሪ፣ ባህሊ ኢንዳስትሪ ክነዕብዮ እንድሕር ኮይና፣ ኢንዳስትሪያላይዜሽን ኣቢልና እንድሕር ክነዕብዮ ዘይክኢልና፣ በቲ ልሙድ ዝነበረ ኣካይዳታት እንድሕር ንኸይድ ኮይና፣ ብዙሕ ምስቲ ሕዚ ዘሎ ዓለማዊ ኩነታት ብፍላይ ርሑቕ ዝኸይድ ኣይኮነን። ስለዚ ከም ቢሮ ሕዚ ንኽተሎ ዘለና፣ ንስዕቦ ዘለና፣ ከም ፖሊሲ ንወስዶ ዘለና ካልቸራል ኢንዳስትሪ፣ ኣርት ኢንዳስትሪ በዚ ኣቢሉ ዝጠናኸር ናይ ባህልን ናይ ቋንቋን ናይ ታሪኽን ናይ መንነትን ምዕቃብ ኣንፈት ኢና ሒዝና ንኸይድ ዘለና። እዚ ማለት እንታይ ማለት እዩ? ከምዚ ዝበሉ ትካላት ሓደ ዘይኮነ ብዝተፈላለየ መልክዑ ብርክት ዝበሉ ትካላት ከድልዩና እዮም። ብቢዝነስ ዝምርሑ፣ ብዕዳጋ ዝምርሑ፣ ኣብ ናይ ዕዳጋ ዓለም ይኹን ከባቢ ተወዳዲሮም ዝኸዱ፣ ንኻልኦት እውን ናይ ኢኮኖሚ ምንጪ ኮይኑ ናይ ስራሕ ዕድል ዝፈጥር፣ ብኡ ኣቢሉ ከዓ እቲ ናይ ባህልን ቋንቋን መንነትን ህንፀት እነካይደሉ ኣንፈት ክኸውን ክኽእል ኣለዎ ኢና እናሰራሕና ንርከብ ዘለና። ስለዚ በዚ ኣንፃር ልዕሊ ኩሉ ከም ቢሮ ሕዚ ነበረታትዖ ትካላት ንዝፈጥር ክበረታታዕ ኣለዎ ኢልና ኣንፈት ኣቐሚጥና ኣለና። ክበረታታዕ ተኾይኑ ከምቶም ካልኦት ትካላት ኣብ ኢንቨስትመንት ክዋፈር፣ ናይ ልቓሕ ዕድላት ክረክብ፣ መስርሒ ቦታ ክረክብ፣ ልክዕ ከምቶም ኣብ ካልእ ዘሎ ናይ ኢንቨስትመንት ስራሕቲ ናብኡ ክካተተሉ ዝኽእል መንገዲ እናሰራሕና ኢና ዘለና። ስለዚ ኩላህና ብፍላይ ኣብዚ ዘለና እቲ በረኣያ ደረጃ ዘሎ ፀገም ተወዲብና ከምዚ እንድሕር ሓደ ዓቕሚ ኮይና ክንፈትሖ ዘይክኢልና፣ ሕዚ እውን እቲ ፀገም እናኸፍአ እናገደደ እዩ ዝኸይድ። ስለዚ ኣብዚ ብዙሕ ፈላጥ ኣሎ፣ ብዙሕ ክኢላ ኣሎ፣ ብዙሕ ነገር ዝሰርሐ ኣሎ። እዚ ዓቕምታትና እዚ ኣኪብና ምስቲ ናይቲ ቢሮ ዘሎ ኣቕሚጥዎ ዘሎ ኣንፈት ሓቢርና ተዋዲድና እንድሕር ኬድና ብርግፀኝነት ኣብ ዝሓፀረ ግዜ እቲ ትኹረት ምስኣን ዘሎ ነገር እውን ክንሰብሮ ኢና። እቲ ኣብ ተከርከር ዘሎ ናይ ኪነ ጥበብ ኢንዳስትሪ፣ ናይ ባህሊ ኢንዳስትሪ ዘሎ እውን ናብ ዝሓሸ ብርኪ ዝሰጋገረሉ ዕድል ንፈጥረሉ ርሑቕ ኣይኸውንን። በዚ ኣቢልና እውን ክኢላታትና፣ ሰብ ሞያታትና ትካል ተሃልዩ ኣብቲ ትካል ሞያኦም ይኹን ክእለቶም ይኹን ፍልጠቶም ይኹን ክሸጡ ዝኽእሉ። ስለዚ ክእለቶምን ፍልጠቶምን ክሸጥሉ ዝኽእሉ ትካላት ክህልዉና ክኽእሉ ኣለዎም። ሕዚ ዘሎ ግን እቲ ዘጋጥመና ዘሎ ፀገም ከምዚ ዝበለ ተወዳዳራይ ትካላት ብዘይምፍጣርና እቲ ከያኒና ኣብ ብዙሕ ፀገም ክወድቕ ንሪኦ ኣለና። እቲ ከያኒና ናይ ባዕሉ ናይ ኢኮኖሚ ምንጪ ንባዕሉ ኮይኑ ነቲ ክልሉ ተወሳኺ ናይ ኢኮኖሚ ምንጪ ክኾነሉ ዝኽእል ብዘይምሓዝና ናይ ኢኮኖሚ ፅግዕተኛ ኣብ ውሱን ናይ ዕዳጋ ማእኸል ኮይንካ እውን ትመናጠለሉ ዓይነት ይኸውን ኣሎ። እዚ ኣንፈት ሒዝና ከም ፖሊሲ ደረጃ ከም ስትራተጂ ደረጃ ኢና ንኸይድ ዘለና። እዚ ክነዕውት ግን ኣብዚ ዘለኹም ክኢላታት ፈላጣት ኩለኹም ናታትኩም ዓቕሚ እውን የድልየና እዩ። ሓቢርና በዚ መልክዕ ክንከይድ ኢና ዝብል ሓሳብ እዩ ዘለኒ። በዚ ኣጋጣሚ እዚ ትካል እዚ ከምዚ ኢሉ ፊልምና ክነርእየሉ፣ ናይ ፊልሚ ነርእየሉ ፀገም ሓቢኡ እንፈትሐሉ ከምዚ ዝበለ ዓብዪ ውቅብ ኣዳራሽ ምምርካብና እውን ዓብዪ ዕድል እዩ። ከም ቢሮ ከምዚ ዝበሉ ትካላት ንዘጣይሹ ኩሉ ዓቕምና ዝኸኣለ ኣብ ጎኖም ኮይና ክንድግፎም ምዃንና በዚ ኣጋጣሚ ከረጋግፀልኩም ይደሊ። የቐንየለይ። ክሕግዙና ዝኽእሉ ከምዚ ዓይነት ነገር እናፈጠርና ክንሰርሕ እኒኤና ዝብል ሓሳብ እኒኤኒ። ከምኡ እውን ኣብ ፊልሚ ጥራሕ እንተዘይኮነ ኣብቲ ናይ ሙዚቃ ኢንዱስትሪ እውን ጎበዛት ገጠምቲ፣ ዘየምቲ፣ ጎበዛት መቀናበርቲ ከም ዘለዉ ግን ኣብቲ ናይ ምትሕግጋዝ ፀገም ከም ዘለና ግን ክንፈልጥ እኒኤና። እዚ ንቐፃሊ እናተመያየጥና እናተነጋገርና ብዙሕ ነገር ክፍታሕ ከም ዘለዎ ኢለ ተስፋ ምግባር፣ ከምኡ እውን ብጣዕሚ ክነመስግን ኢልና ንተኣምር ጊጋር፣ ከምኡ እውን እቲ ኦምና እዚ ፅቡቕ ዓይነት ጅማሮ እዩ ጅምር ኣሎ እሞ ቴንክ ዩ ኢልኩም ሓደ ሻዕ ሞራል ክትብለይ ብትሕትና እሓትት። ካብዚ ቅፅል ኣቢልና ናብቲ ናይ ፊልሚ ማሾ ዝረአ ናብኡ እየ ክሕልፈኩም። ፅቡቕ ፃንሒት። ታንክ ዩ። ደስ ጽይፍ ኢላትና። ዋይ ኪዳነ ማርያም ኣነ። በቲ ሰበይ ዝብሎ በቲ ናተይ ዝብሎ ዘለፋ ብእስነት ሰላም ሓፍተይ። ዕድላ ጸይቕላ እምበር እንታይ እሞ ክትኮን ነይራ ካብ ሕዚ ንደሓር። ክንደይ ከይገብር ኢለ፣ ኣረ ብክንደይ ከይዓብየኪ ኢለ። መርዓ! የመርዕወካ፣ ጸብቕ ኣቢለ የመርዕወካ። እሞ እዛ ጓለይ፣ ዋ፣ ወዲቅካ ወደቅከን። እ? መላእኽቲ ረኺብካ ኣለኺ። ተወሳኺ ዓዲ ብኸምዚ ዘይፈልጠኒሲ ብዘይ መቐስተይ ክተባእሱኒ? ዝባንኪ መለማመዲ ስኻ መዓስ እዩ ዘይሰኣን? መዋእልክን ምስ ተሰከምክን እንዲኽን ግዲ። ወፂእዎ መስለኒ።